ቀሺ ይመስለኒ ነይሩ፣ ግን መፅሓፍ ቀደም ዝፀሓፍ ናይ ቀደም እዩ። እሱ ከማን ካብ ቀደም ንብዙሕ ሕማማት ሓካይም ከማን ናብ ሳውና ኪድ ዝብሉካ ኣለዉ። ብሕልፊ ክናይፕ ፍሉጥ ሰብኣይ ናይ ጀርመን ዝነበረ፣ እንድሕር ዘይተጋገኹ ከምዚኦም ኣቕሽሽቲ ኣብ ክስታይ ዝነብር ዝነበረ እዩ፣ ኣብ ገዳም ገለ ዝነብር ዝነበረ እዩ፣ ቀደም ዝፀሓፎ ማለት እዩ። እንታይ ውፅኢቱ ከም ዝኾነ፣ ሓንሳብ ብጣዕሚ ዝሑል ክትሕፀብ ከለካ ከዓ ኣሎ ኣብቲ ነብስና ዝፍጠር ከማን ብሕልፊ ከምዚ ዳውን ኣለካ ሞቲቬትድ ክትገብረካ ይኽእል እዩ። ብዙሕ ነገር ኣብቲ ነብስኻ ስኒ ዘላዕሎ ጉዳያት ኣሎ ማለት እዩ። እቲ ናብ ዝሑልን ናብ ውዑይን ክትከይድ፣ ብትግርኛ ክገልፀልኩም ቁሩብ ከቢድ እዩ ንዓይ። ኣባ ነቲ ዱርሽብሉቱንግ፣ ነቲ ሰርኩሌሽን፣ ነቲ ደምካ ፅቡቅ እዩ ብሓፂሩ። እቲ ንልብኻ ከማን ፅቡቅ እዩ፣ ግን ክጥንቀቕ ኣለካ። ከምዚ ዝበልክኹም ኣብ ሳውና ፀኒሕካ ሃንደበት ኣብ ዝሑል ኣይትኣትውን ኢኻ፣ ቀስ ኢልካ ኢኻ። ቅድም ኣብ ፍሬሽ ኤር 5 ደቂቕ ክሳብ